እታ ምስኪን ጓል። ልብ ወለዳዊት ዛንታ። ደራሲ ሮቤል ብርሃነ ድሩይ። እታ ምስኪን ጓል። ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ልቢ ወለዳዊት ዛንታ እታ ምስኪን ጓል፣ ሓሙሻይ ክፋል ዛንታና ሒዝና ኣብ መስመር ተረኺብና ኣለና። ስለ ምክትታልኩም ኣቐዲምና ብልቢ እናመስገና፣ ስለቲ ትህቡና ዘለኹም ድጋፍ፣ ሳብስክራይብ፣ ሼር፣ ላይክ ብምግባርኩም ድማ ኣዚና ሓጉሳት ኢና። ሕጂ እውን ስድራ ቤት ናይዛ ቻናል ብምዃን ከተተባብዑና ተስፋ ንገብር። እሞ ኣብ ዝሓለፈ ራብዓይ ክፋል ልቢ ወለዳዊት ዛንታ እታ ምስኪን ጓል ኣብ ምዕራፍ 3 ናይ ዳህላክ ህይወት ብዝብል ኣርእስቲ ኢና ጀሚርና ዘለና። ፈለግ ዝበሃል ወዲ ምስ ዳህላክ ከም ዝተላለየን ምስ ግዜ ምኻድ ድማ ንዳህላክ ከም ዝፈተዋ፣ ዳህላክ ከኣ ታሪኽ ናይ ገዛኣ ከም ዝነገረቶ፣ ኣብ መወዳእታ ድማ ኣፍቃሪት ኣላትካ ዶ ምስ በለቶ፣ እወ ኣብ ኣዲስ ኣበባ ኣላትኒ ከም ዝበላን መን ምዃና ከም ዘይነገራን ኢና ተኸታቲልና ነርና። እታ ዘፍቀራ ጓል መን ኮን ትኸውን? መበል ሓሙሻይ ክፋል ልብ ወለዳዊት ዛንታ እታ ምስኪን ጓል ክትምልሰልና እያ። ሰናይ ምክትታል። ፈለግ ንዳህላክ ኣብ ኣዲስ ኣበባ ምስኣ ትቕመጥ ጓል ከም ዘፍቀረ እዩ ሓቢርዋ ነይሩ። ዳህላክ ድማ፣ "ኣብዚ ምሳይ ኣላ፣ በል ቴሌፎና ክትበኒ ኢኻ፣ ክረኽባ እየ፣ ክላለያ ምእንቲ። ክንደይ ከ ጌርካ ካብ ተፍቅራ?" ትብለኒ። "እዋ፣ ኣነ ደኣ ሕጂ 3 ዓመት ገይረ ኣለኹ ካብ ዘፍቅራ። እዚ 3 ዓመት ሙሉእሲ እዚ ኩሉ እናቐረብካያ ከይሓተትካያ? ባዕ፣ ኣታ ክንደይ ትሓመቕ!" ኣይትብለንን? "እንታይ ዘይገበርኩ ኢኺ? ዘይሓተትኳ ዲኺ ትብሊ ዘለኺ?" "እወ፣ ትሓታ። ኣይ፣ እንተኾረየትከ?" "እዋ፣ ፈለግ፣ ንፍቕሪ ኢኻ እኮ ትሓታ ዘለኻ። ክቐትለኪ ኣይኮንኩን እኳ ትብላ ዘለኻ። ትብዒልካ ትዛረባ። ኣነ ድማ በታ ትከኣለና ዓቕመይ ዘፍቀዶ ክሕግዘካ እየ። ንኻልኦት ከማን ክሕግዝ ይውዕል ኣለኹ። ምሽ ዶ ግዳ ንዓኻ ሓወይ መዓረይ፣ ገባሪ ጽቡቐይ?" ትብለኒ። ሽዑ ኣነ፣ "እዚ ኩሉ ሓወይ ገባሪ ጽቡቐይ እናበለትንስ ንፍቕሪ ክሓታ?" ኢለ ኣብ ሓሳብ ይጥሕል። ኣብ መወዳእታ ግን ትብዕ ኢለ፣ "ዳህላክ፣ እታ ካብ ልበይ ዘፍቅራ ጓል ንስኺ ኢኺ። ኣነ ብጣዕሚ እየ ዘፍቅረኪ። ምሳኺ ተመርዕየ ናብራን ሓዳርን ክገብር እዩ ትምኒተይ። ስለዚ ንፍቕሪ ሓቲትኒ ኢልኪ በጃኺ ብኻልእ ኣይትውሰድዮ" ይብላ። ደሓር ከኣ መስተ ሰትየ ስለ ዝነበርኩ ፍርሒ ትበሃል ኣይተሰማዓንን። ሓንሳእ ሓንሳእ እኳ እዚ መስተ ምስታይ የተባብዓካ እዩ። ዳህላክ ከኣ፣ "ዋ! እንታይ ኢኻ ትብል ዘለኻ? ፈለግ ሓወይ፣ ኣነ ደኣ እሞ" ክትብል ምስ ሓሰበት፣ "ይሄ እሞ ንስኺ፣ ኣነ ደኣ እሞ ሓፍትኻ እንዴ? ምሽ ከማን ካብ ሎሚ ከም ሓፍተይ ክርእየኪ እየ ኢልካኒ፣ ንምንታይ ደኣ ሕጂ ተገልቢጥካ ንፍቕሪ ትሓተኒ?" ትብለኒ። "እወ፣ ጽቡቕ ኣለኺ ዳህላክ ሓፍተይ፣ ግን ኣፍቂረኪ፣ በቃ ኣፍቂረኪ። እንታይ ግበር ትብልኒ ኣለኺ? ሕጂ እንታይ? ንምንታይ ተፍቅረኒ ድዩ ሕቶኺ? ኣነ ንስኽን እግዚኣብሔር ብጥበቡ ኣራኺቡና ክኸውን ይኽእል እዩ። ስለዚ ኣነ ኣይጸላእኩኽን፣ ኣፍቂረኪ ኣለኹ። እንድዒ ንስኺ ከመይ ይስምዓኪ ይፈልጥኒ" ይብላ። እንታይ እዩ ዝበሃል? ካብ ሳዕሳዕካስ ተቖጻጸ ድዩ? ኣነ ኸኣ ካብ ጀመርኮ ደኣ እቲ ብልበይ ዝስምዓኒ ኩሉ ጓሕጒሐ ዘየውፅኦ ኢለ ኩሉ ደርጋሕኩላ። ንሳ ኸኣ፣ "እሞ ክሓስበሉ በል፣ ዕድል ሃበኒ" ትብለኒ። ኣነ ድማ ተስፋ ገይረ ክሓስበሉ ምስ በለትኒ፣ ሽዑ ፈሊጠ፣ "እሞ ቴሌፎነይ ባትሪ ትውዳእ ኣላ እሞ ደሓን ጽባሕ ንደዋወል፣ ሕራይ ዶ?" ይብላ። "ሕራይ፣ ሰላም ለይቲ" ትብለኒ። ብኸምዚኣ ንፈላለ። ኣነ ምስ ዓጸኽዋ ከመይ ኢሉ ድቃስ ክመጸለይ? ከይደቀስኩ ሓድር። መቸም ለይቲ ንርእሳ ክትብል ትወግሕ። ናብ ስርሐይ ይኸይድ። ብሰላም ይወፍር፣ ብሰላም ድማ ይኣቱ። ኣምላኽ ይመስገን። ከይደወልኩላ ሓሙሽተ መዓልቲ ይገብር። ዕድል ክህባ ኢለ እንዴ ማለት ኣጸቢቓ ክትሓስብ ደልያ። ድሓር ከኣ ንጓል ኣንስተይቲ ንልቢ ክኾነካ ምስ ሓተትካያ ድሕሪ ክልተ ቅነ ገለ ክትድውለላ ኣለካ እምበር፣ ትማሊ ሓቲትካያስ ሎሚ ሓሲብክሉ ዶ ኢልካ ክትድውለላ ደስ ኣይብለካን እዩ። ምናልባት ብኻልእ ዕላልካ ክትብል ክትድውለላ ትኽእል ኢኻ እምበር፣ ከመይ ሓሲብክሉ ክትብል ከይትድውል ተጠንቀቕ ይብለኒ። ኣነ ኸኣ፣ "ሕራይ፣ ስለ ምኽርኹም የቐንየልና፣ ቀጽል በል እስከ። ሽዑ እንታይ ደኣ ጌርካ?" ይብሎም። ፈለግ ድማ፣ "ካብኡ ደኣ ኣነ ባዕለይ ድሕሪ ሰሙን ይድውለላ። ከም ቀደምና ዕላል ንጅምር። ሽዑ ንሳ ባዕላ፣ 'ስማዕ ፈለግ ሓወይ፣ እቲ ብቐዳማይ ዝበልካኒ ኣይጸላእክዎን። ወላ ኣነ የፍቅረካ እየ' ትብለኒ። ኣነ ሽዑ ከምኡ ምስ በለትኒ ብጣዕሚ ተሓጒሰ። 'ዋው፣ ቴንኪዩ፣ ቴንኪዩ፣ የቐንየለይ' ይብላ። ኣብ መወዳእታ እንታይ ከም ዝገብሩ ኣዝየ ክፈልጥ ስለ ዝደለኹ፣ 'ሕራይ እስከ ቀጽል' ይብሎም። ፈለግ ድማ፣ ኣነ ኸኣ ሕራይ ምስ በለትኒ፣ ቀልጢፈ ክምርዖ ኣለኒ ኢለ ይሓስብ። ምእንታን ቀልጢፈ ፕሮሰስ ገይረ ከእትዋ፣ ግድን ቃል ኪዳን ክንገብር ኣለና ይብላ። ሕራይ ጽቡቕ ኢላ ሓሳበይ ተቐበሎ። ካብኡ ኣነ ናብ ኣዲስ ይኸይድ ንኽምርዖ። ትፈልጥ ግና፣ እታ ዓባይ ሓፍታ ኣብዚ ጀርመን እንከላ፣ ኣብ መርዓ ሓፍታ ከይመጸት፣ ወላ ደዊላ ከማን ርሑስ ጋማ ኣይበለታን። ንኽገርመካ፣ ምሽ ንሓውኻ ንጓና ከማን ርሑስ ጋማ ትብሎ። ንሳ ግን ከመይ ዓይነት ሰብ እያ? ንዓይ ኣይርድኣንን እዩ። ሰብሲ ኮነትን እዚኣ ኣራዊት እያ። ኣነ ግን ከምቲ ዝበልኩኻ ከይደ የምርዖ። መርዓ ብጣዕሚ ጽቡቕ ሓሊፉ። ክልተ ወርሒ ሙሉእ ተሓጺና። ትፈልጥ፣ ማራ እንዲ ጥዒምና። ሽዑ ግዜ ተወዲኡ ናብ ጀርመን ይምለስ። ምስ ተመለስኩ እቲ ናይ መርዓይ ወረቓቕቲ ናብቶም ዝምልከቶም ኣካል የብጽሖ። ፕሮሰስ ክገብረላ ኢለ እየ ይህቦም። ድሕሪ ሽዱሽተ ወርሒ መልሲ ይሰዱለይ። እሞ እንታይ ዝብል መልሲ ደኣ ሂቦምኻ? ሰሊጥኒ። ድሕሪ ክልተ ሰሙን ሰበይትኻ ክትመጸካ ይብሉኒ። ትፈልጥ፣ ከመይ ነጢረ ብታሕጓስ። ሽዑ ጠዋሊ ሕጂ ደዊለ ንዳህላክ ከበስራ ኣለኒ ኢለ ደዊለ ይነግራ። ንሳ ብወገና ብጣዕሚ ተሓጒሳ። ኣነ ኸኣ ናይ ታሕጓስ ንጎረባብተይ ጸዊዐ ግብጃ ይገብረሎም። መዓልትን ከልብን ከይጸዋዕካዮም ከም ዝመጹ ክልተ ሰሙን ድማ ህሩግ። ኣሕ፣ ኣታ ወዲ ዳህላክ ዝገበረትኒ። ኣይተጸበኽዋን። ከምዚኣ ዓይነት ሰብ ኣብ ህይወተይ ሙሉእ ርእየ ኣይፈልጥን እየ ይብለኒ ሃንደበት። ዋእ፣ ኢሂታ፣ እንታይ ድያ ጌራትካ? ዋእ፣ እንታይ ጌራትካ ከምኡ ጌርካ ትሓርቕ? ይብሎም። ሰሊጥዋ። ናብ ኣየር ምስ ተሰቐለት ሰዓት 10:30 ትኣቱ እንከላ ናብ ጀርመን ናይ ምሸት ሰዓት 16:30 እየ ዝኣቱ ትብለኒ። ኣነ ሓቂ ዘረባ ኣይተረዳእክዎን። ሽዑ እምዋእ፣ ንምንታይ ደኣ ሰዓት ተጋግያ ትነግረካ? ኣብ መንጎ ኣትየ ኮለፍክዎ። እወ፣ ጽቡቕ ኣለኻ ሕሩይ ሓወይ። ኣነ ዘይፈለጥክዎ ኣብዚ ጀርመን ዓርኪ ነይርዋ ይብለኒ። እዋእ፣ ሰበይትኻ እንከላስ ኣብ ልዕሌኻ ካልእ ሰብኣይ ሒዛ? ይብሎ። ማራ እንድዩ ሰንቢዱኒ። ሕራይ በል እስኪ ቀጽል። እምበር እዛ ጓልሲ ብጣዕሚ ሕማቕ እያ ይብሎ። ፈለግ ድማ፣ ርኢኻ ሕሩይ ሓወይ፣ ሎሚ ሰብ ንኽኣምን ማራ ጸጊምኒ። እዛ ረሳሕ ዝኾነት ዳህላክ ነታ ዓርካ ደዊላ ናብቲ እንዳ ኤርፖርት ሰዓት 10 ከም ትኣቱ እሞ፣ ሽዑ ንሱ ኣነ ከይመጻኹ እንከለኹ ሰዓት 10 ካብቲ እንዳ ኤርፖርት ጸኒሑ ሒዝዋ ናብ ገዝኡ ይወስዳ። ኣህ! ኡፍ! በጃኻ ኢለካ፣ እዚኣ ሰብ ኣይኮነትን። ናይ ዳህላክ ህይወት ህይወት የብሉን። ክንደይ ሰባት ኣለዉ ከም በዓል ዳህላክ ክፍኣት ግብሪ ሒዞም ንነብር ኣለና ዝብሉ። ግና ከምዚኦም ዓይነት ሰባት ኣብ ዓለምና እናበዝሑ ይመጹ ኣለዉ ይብለኒ። ኣነ ኸኣ፣ እወ፣ ጽቡቕ ኣለኻ ፈለገ ሓወይ፣ ግናሲ ኣብ መወዳእታ ደኣ እንታይ ገበርካ? ይብሎ። ፈለግ ከኣ፣ ሽዑ ደኣ ዳህላክ ሰበይተይ ትመጸኒ ኣላ ኢለ ይጽበ። ደሓር ግን 16:30 ናብ እንዳ ኤርፖርት ይመጽእ። ሽዑ ልክዕ ኣብታ ሰዓት 16:30 ዘይፈልጣ ቴሌፎን ትድወለኒ። ኣነ ድማ ሄለው ይብል። ሽዑ ዳህላክ፣ ፈለግ ሓወይ፣ ኣነ ዳህላክ እየ። ኣብ ጀርመን ብሰላም ኣትየ ኣለኹ እሞ ኣይትሻቐል። ድሕሪ ክልተ ሰሙን ክድውለልካ እየ። ሕጂ ግና ቻው" ኢላ ኣነ ከይተዛረብኩ ተዓጽወኒ። መራ እያ በዲላትኒ። ካብኡ ናብ ገዛ ይመጽእ። ብሻቕሎት ድቃስ ስኢነ። በታ ዝደወለትለይ ቴሌፎን ተፈተንኩ ኸኣ ተዓጽያ ኣላ ትብለኒ። ካብ እንዮ ክጠራጠር ጀሚረ። ማለት ኣብዛ ዓርኪ ኣለዋ ማለት ኢለ። ናበይ ደኣ ኸይዳ? ናብ ሓፍታ ከይብል ምስ ሓፍታ ኣይራኸባን እየን። መቸም ነዛ ዝገብራ ይጠፊእኒ ይብለኒ። ኣነ ኸኣ፣ "እዋ፣ ከመይ ከመይ ኢኻ ትብለኒ ዘለኻ? ዋላ ኣይተረድኣንን። እንታይ ኢኻ ትብል ዘለኻ?" ይብሎ። ፈለግ ግን ዕላሉ ይቐጽል። ድሕሪ ክልተ ሰሙን ደዊላ፣ "ፈለግ ሓወይ፣ ብርግጽ ዘይግባኣካ እየ ዝገብረካ ዘለኹ፣ ግን በቃ ይቕሬታ ግበረለይ። ኣነ ኣብዚ ጀርመን ዝፈትዎ ዓርኪ ኣለኒ። በጃኻ ፈለግ ሓወይ ኣይትሓዘለይ። ኣነ ብጣዕሚ ከም ዝበደልኩኻ ዘይርድኣኒ ኣይኮነን። ግን ኣፍቂረ። ዘፍቅሮ እቲ ናይ ሕልመይ ወዲ ናትናኤል እዩ፣ ንስኻ ኣይኮንካን። እንተ እቲ ኩሉ ዝገበርካለይ ንኣምላኽ ክልምኖ እየ ዓስብኻ ክህበካ። ኣነ ድማ ስራሕ ምስ ጀመርኩ ነቲ ኩሉ ዝሃብካኒ ንዓይ ኢልካ ዘጥፋእካዮ ገንዘብ ሓደ ብሓደ ጸብጺበ ኣብ ቦርሳይ ኣቐሚጠዮ ኣለኹ እሞ ክመልሰልካ እየ" ትብለኒ። ኣነ ጋኔ ኮይነ እንታይ ትብል ከም ዘላ ኣይተረድኣንን። ኣብ መወዳእታ ግን፣ "ኖ፣ ኖ፣ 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 ዳህላክ ሓፍተይ፣ ጸገም የብሉን። ጽቡቕ ንነብሱ፣ ሕማቕ ንነብሱ እዩ። ከምኡ ክትገብሪ ነበረክን። ግን ጌርክዮ፣ ኣይተጸበኽዎን። ግን ከምኡ ምስ ናትናኤል ተጥዒሙኪ፣ ኪዲ፣ ጻዕዳ ይጽናሕኪ። እንተ እቲ ገንዘብ ገለ ዝበልክዮ ግን፣ ነቲ ገንዘብ ኣነ የምጽኤዮ ደኣ እምበር፣ ንሱ ኣይኮነን ኣምጺኡኒ። ኣይደልን እየ። ኣነ ዝደሊ ንነብስኺ ኮንኪ ንገዛኺ ጥራይ ኩኒ። ጽቡቕ ሓዳር ይምነየልኪ። ካብ ቀደም ከማን ክሕግዘኪ እምበር ሓዳር ክገብረልኪ ኢለ ኣይኮንኩን ተላልየኪ። ወደሓንኪ። ቻው ግና። ኣብ ቀጻሊ ኣለና ብሓንሳብ" ኢለ ይዓጽዋ ይብለኒ። ኣነ ብጣዕሚ እየ ንፈለግ ኣድኒቐዮ። ምኽንያቱ ከምዚ ዓይነት ክፉእ ዝኾነ ነገር ክመጸካ እንከሎ ከመይ ጌርካ ክትክእሎ? እዚ ናይ ፈለግ ተጻዋርነት ማንም ሰብ ኣይገብሮን እዩ። ምናልባት ከም ናይ ፈለግ ጸጋ ዘለዎም ሓደ ክልተ ሰባት ተዘይኮይኖም መን ኣሎ? የለን። ኣነ ኸኣ፣ "እሞ ደሓርከ ምስ ናትናኤል ሓዳር ገይራ ማለት ድዩ?" ይብሎ። ፈለግ ድማ፣ "እወ፣ ምስኡ ሓዳር ትጅምር። ካብኡ ኸማን ሓደ ቆልዓ ወሊዳ፣ ነቲ ወዳስ መዘከርታ ክኾነኒ ኢላ ኸማን ፈለግ ኢላ ስም ኣውፅያትሉ። ብድሕሪኡ ግን ምስክነይቲ ኣይጠዓማን በጃኻ። ምስ ናትናኤል ተባኢሳ ትፋታሕ። በቃ ተፋቲሓ። ረአ በል፣ ክፉእ ንነብሱ ጽቡቕ ንነብሱ ምዃኑ ካብ ዳህላክ ተማሂረ። ካብ ሰብኣያ ተፋቲሓ ዘርሙ ዘርሙ ኮይና። ይሕዝን። ኣነ ግና ከምዚ ትርእየኒ ዘለኻ ምስ ክብርቲ በዓልቲ ቤተይ ሓረጉ ጽቡቕ ናብራ ይመርሕ ኣለኹ። እግዚኣብሔር ይመስገን። ድሮ ኸማን ፈጣሪ ሰለስተ ደቂ ሂቡኒ። ምስክነይቲ ዳህላክ ግና ኣብ ሓዳራ ጸኒዓ ኣይነበረትን። ሕጂ ኸማን ሕማቕ ኣይምነየላን እየ። ምስ ናትናኤል ሓንቲ መዓልቲ ተዓሪቓ ዝብል ዘረባ ይሰምዕ ይኸውን። ንመን ኢልዎ ፈጣሪ ኩሉ ይኽእል እዩ። ብዝኾነ ጽቡቕ ኣምሲና። ቀደም ዝረሳዕናዮ ታሪኽ ከማን ኣዘኪርካና። ደሓን፣ ሕጂ ቻው ክገድፈካ እየ። ምኽንያቱ ደቀይን ሰበይተይን ድራር ግድን እዮም ዝጽበዩኒ። ኣነ ከይመጻኹ ኣይድረሩን እዮም። ስለዚ ቻው ሕሩይ ሓወይ ኢሉ የፋንወኒ። ዝኸበርኩምን ዝኸበርክንን ተኸታተልቲ መደብና፣ ኣብ ምዕራፍ 3 ናይ ዳህላክ ህይወት ብምባል ክልተ ክፋል ዘቕረብናልኩም ዛንታ ኣብዚ ክንዛዝም ኢና። ኣብ ዝመጽእ ብፍልይ ዝበለ ትሕዝቶ ኢና ክንራኸብ፣ ምዕራፍ 4 ማለት እዩ። ክሳብ ሽዑ ላይክ፣ ሼር፣ ሳብስክራይብ፣ ኣብ ኮመንት ድማ ርእይቶኹም ምስፋር ኣይትረስዑ። ብደሓንኩም።